ሬድዮ ኤረና። ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ናይ ሎሚ ጋሻይ ካብ ዓባይ ብሪጣንያ፣ ካብ በርሊንግሃም፣ ኣቶ ታደሰ ኪዳነ እዩ። ኣቶ ታደሰ ኪዳነ፣ የቐንየለይ፣ ክብረት ሃብካ። ናይ ይኣክል ምንቅስቓስ ኣብ ዓባይ ብሪጣንያ ኮይንኩም ትንቀሳቐሱ ነይርኩም። ካብኡ ተፈሊኹም ሓደ ናይ መኣረምታ ዝብል መግለጺ ውጺኹም ነይርኩም እሞ፣ እንታይ ኢኹም ኮይንኩም ተፈሊኹም? ጽሙቕ ኣቢልካ ከኣ እቲ ናይ መኣረምታ ዝብል መግለጺኹም እንታይ ምዃኑ ክትነግረኒ እየ ደዊለልካ። ብሓፈሽኡ ኣብ ዝሓለፈ እዋን ኣራሚት ሽማግለ ብዝብል ሓደ መግለጺ ውጺና። ኣብ ዓዲ እንግሊዝ ከኣ ብስም ኣራሚት ሽማግለ ንንቀሳቐስ ሰባት ኢና። ኣብዚ ቀረባ እዋን እውን ምስ ጀርመን ተመሳሳሊ ምንቅስቓስ ዘለዎም ናይ ጀርመን ኣራሚት ሽማግለ ኣለዉ። ምስኦም እውን ንዝቲ ኣለና። ካልኦት ሃገራት ተልየን እውን ከምዛ ነእቱ ኢና። እቲ ምእራም ንመን ኢኻ ትእርም? እንታይ እቲ ምእራም ዝብል ሕቶ እዩ ክመጽእ። ብመሰረቱ እዚ ህዝባዊ ምንቅስቓስ ይኣክል ሕጂ እዩ መጺኡ፣ እሺ ከም ሽም። እቲ ናይ ህዝቢ ምንቅስቓስ ግን ንነዊሕ እዋን ዝጸንሐ እዩ። መልክዑ እዩ ዝቀያየር እምበር፣ ቅድሚ እቲ ይኣክልሲ ኦረዲ ኣብ በርሚንግሃም ኣብዚ ከተማ ግታት ኣጽዲቕና፣ ዋላ ውሽጥና እውን ማሕበረኮም ከመይ ኢሉ ከይድ ማሕበረኮምን እቲ ናይ ይኣክል ምንቅስቓስን ብኸመይ ይዛመድ ኩሉ ኢና ወዲእና። ኣብቲ ናይ ይኣክል ምስ መጸ፣ እቲ ናይ ይኣክል ከይዱ ጀሚሩ ማለት እዩ። እታ ምእራም ትብል ንብዙሓት ሰባት ተደናግሮም እያ። ኣራሚ ሽማግለ ክትብሉሲ መን ኢኹም? መን ዘቖመኩም ሽማግለ ኢኹም? ንመን ኢኹም ከም ትእርሙ ዝበሃል ዘረባ ኣሎ። ንሕና እዚ ይኣክል ምስ መጸ፣ ይኣክል ከም ኣበጋግስኡ ንኹሉ ኣብ ደገ ዘሎ ደንበ ፍትሒ ወይ ከዓ ነቲ ሳይለንት ማጆሪቲ ዝብል ኣዕሲሉ ብሓደ ድምፂ ኣንጻር እቲ ኣብ ኤርትራ ዘሎ ስርዓት ክቃለስ ወይ ከዓ ብሓደ ድምፂ ክብድህ ትብል ካልእ ዕላማ የብሉን። እዚኣ ኩላትና ንገብራ ነርና። ኣብ መወዳእትኡ እቲ ይኣክል ግን መልክዑ ቀይሩ ዝተፈላለየ መልክዓት ሒዙ መጺእዋ። ንሕና ከኣ ክንከይድ ቀስ ኢልና ኣብ ተርታ ንመጾ ኢና። ንሱ ከመይ ከመይ ነይሩ? ሕጂ ኣብኣ ከለኻ ብኣኣ ደይ ንጅምር ኣቶ ታደሰ። ነየናይ ኢኹም ትእርሙ ትብል ስለ ዘላ ኣብአን ንእቶ፣ ኣብተን ብቐጥታ ክትእርምወን ዝደለኹም ነጥብታት ንእቶ። እቲ መስርሕ ናይቲ ህዝባዊ ምንቅስቓስ ክንእርሞ ዘለና ብቐጥታ እቲ ኣካይዳ፣ ነቲ ኣካይዳ፣ ነቲ ስነ ሓሳብ ናይቲ ናይ ህዝባዊ ምንቅስቓስ መልክዑ ቀይሩሉ። እዚ ንሪኦ ዘለና ባይቶ ኣነ ብደረጃ ዓዲ እንግሊዝ ክሪኦ ከለኹ ኣብ ታሕቲ ሰዓቢ ዘይብሉ ብቐጥታ እቶም ሰባት ዝጀመሩ ኣብኣ ከለዉ ኣብቲ ናይ ዓለም ለኸ ናይ ዓለም መራሕቶም። ስለዚ ህዝቢ ከይኣከብካ ዝግበር መሪሕነት ትርጉም የብሉን። መራሕቲ ይስኣናን ንሕና። ክመርሓካ እየ ዝብል ሰብኣይ ኣይስኣናን። ንሕና ንደሊ ዘለና ከስምረካ እየ፣ ንዓ ብሓባር ንኺድ ዝብለና ሰብ ኢና ንደሊ። ንዕኡ ኢና ከዓ ክንእርም። እቲ back to the roots፣ ነቲ ህዝቢ ጠሚሩ ዝኸይድ ሓደ ምንቅስቃስ ክህሉ ኣለዎ ኢልና ምእራም። ብሓፈሻ ግን ኣብ ዓዲ እንግሊዝ ታሪክ ክመጻኪ ቅድም ጽቡቅ ከይድና ነርና። ደሓር ቁሩብ ደኺሙ ኣብ በርሚንግሃም ንኣብነት ኣብ 2018 ከም ብሓድሽ ኢና ካብ ታሕቲ ኣበራቢርናዮ። ዳሕራይ እዚ ናይ ይኣክል ምስ መጸ ኩለን ከተማታት ናይ ኣብ ዓዲ እንግሊዝ ዘለዋ 12 ከተማታት እቶም ገለገላ ብቴሌፎን እንዳተራኸቡ ዋትስኣፕ እንዳተራኸቡ ብዙሕ ይዘራረቡ ነይሮም ከመይ ገይሮም ናይ ዓዲ እንግሊዝ ባይቶ ከቑሙ ከም ኣብኡ ሕጂ ምርድዳእ ኣይነበረን። እቲ ናይ ኩሉ ሻዕ ናይ ዋትስኣፕ ከኣ ቃላት ሪከርድ ስለ ዝኸውን ኣይጥዕሙን እዩ። እቲ ዋትስኣፕ ካብ ዝዓርቆ ዘባእሶ በዝሕ። ኣብ መወዳእትኡ እሞ ኮፍ ኢልና ዘይንዛረብ ኢሎም ኣብ ነቲንግሃም ትበሃል ከተማ 27 ሓምለ ኣብ ነቲንግሃም ተኣኪብና ማለት። ኣነ ሕጂ ቅድሚኡ ካልኦት እዮም ይራኸቡ ነይሮም፣ ኣነ እራኸብ ኣይነበርኩ። ኣብታ ናይ ከተማ ነቲንግሃም ግን ዳርጋ ሰለስተ ካብ ከተማ ከድና፣ ካብዚኣ ኣነ ከዓ ሳልሳይ ርእሰይ ከድና ጅምር ክነብር ከለና እቲ ቴንሽን ተመሪጽኩም ዲኹም ኬድኩም ኣቶ ታደሰ ዋላ ባዕልኹም ብቮለንታ? ተመሪጽና ኢና። ንሕና ካብቶም ተወኪልና ኢና። ሽማግለ ናይ በርሚንግሃም ነርና፣ ወግዓዊ ወኪል ናይ በርሚንግሃም ናይታ ከተማና ማለት እዩ። ሕጂ ካብታ ከተማና ግን ካብታ ሽማግለ ግን እቶም ሽማግለ እዮም ሰይዶምና። ንስኻ ክስቶ ኪዱ ክስቶ ኪዱ እዩ እታ ሽማግለ ሰይዳትና ማለት እዩ። ሕጂ እታ ሽማግለ ናይ በርሚንግሃም ኮሚቴ ኣላ፣ ገለ 8 10 10 ገለ ኮኑ፣ ካብኦም ከዓ ሰለስተ ሰብ። ንሳ ከመን መሪጽዋ? ንሳ ከመን መሪጽዋ? እታ ሽማግለ ከመን መሪጽዋ? ህዝቢ በርሚንግሃም ክሳብ 100 ዝኸውን ሰብ ተኣኪቡ መሪጽዋ። ሕራይ። ካብ ውሽጢ እዚኣ ውክልና ዘለዋ ሽማግለ ሕጂ ሰለስተ ሰብ ነቲንግሃም ከድና። ኣብኡ ምስ ከድና እቲ ክልተ ረኣያ ነይሩ። እቲ ሓደ ረኣያ ብደረጃ ዓዲ እንግሊዝ ሓደ ምእኩል ዝኾነ ምንቅስቃስ ክህሉ ኣለዎ። ሰብኩም ገንዘብኩም ኣረክቡና ዝብል ዓይነት ነይሩ። ምእኩል ክኸውን ኣለዎ። እቲ ላዕለዋይ ዳይሬክሽን ዝህብ መምርሒ ዝህብ ክኸውን ኣለዎ ዝብል ነይሩ። እዋ፣ ንዓና ሕጂ ምስ ከድና ኣሕዋት ከምኡ ክኸውን ኣይክእልን እዩ። ነፍሲ ወከፍ ከተማ ነጻ እያ። ንዓኹም ክነረክበኩም ሰብና ክነረክበ እንታይ ንፈልጠኩም? እቲ ክትዕ ምስ ናሃረ፣ ዋ፣ ኣበይ ምስ መን ክትሓድር እንታይ ንፈልጠካ ክሳዕ ምበሃል ዝበጻሕና ነርና። ኣበይ ንፈልጠኩም? ኣበይ ትሓድር? ለይቲ ለይቲ ምስ መን ትራኸብ? እንታይ ንፈልጠካ ኢና ዳ ሽም ኣባላትናን ገንዘብናን ንበኩም። ኣብ መወዳእቱ ተቐይሩ እታ ስምምዕ እንታይ ኮይና ኣብ ሓደ ቅዋም ማለት እዩ። ነፍሲ ወከፍ ከተማ ሰለስተ ሰብ ናብቲ ትሰድድ ናብቲ ባይቶ፣ ሓደ ካብቶም ሰለስተ ኣባል ተፈፃሚ ትኸውን፣ እቶም ክልተ ባይቶ። ሕጂ ከምዚ ኢለን 12 ከተማታት ባይቶ ቂመን። ኣብ መወዳእታ እቲ ዳሕራይ እቲ ትሪክ ንሪኦ ዘለና፣ እዞም ትሪኦም ዘለካ ሕጂ ምስ ትግራይ ኮይና ሰራዊት ትግራይ ኤርትራ ኣትዩ ነቶም ክሪሚናልስ ክኣስሮም ኣለዎ ዝብሉ ዘለዉ ሰባት ንሶም እዮም ኣብኡ ይከራኸሩ ነይሮም። ድሓር ግን ካብቲ ድምፂ ክሓልፉ ይከኣሉ፣ ነቲ ድምፂ ቀቢሎሞ ብከምዚኣ እታ ባይቶ ቆይማ። ኣብቲ ባይቶ ምስ ቆመ ሽዑ እቲ ኣኼባታት ኣብ 3 ወርሒ እኮብ ነይሮም እዮም። መብዛሕትኡ ርክቦም ግን ናይ ዋትስኣፕ እዩ ነይሩ። ብዙሕ ዘየሰማምዕ ነይርዎ። ዳርጋ ኣይተራኸቡን። እቲ ሰብ ሕጂ እቲ ሓደ ኣብ ኤርትራውያን ዘሎ ሕማቕ እንታይ ኣብ መንጎ እቲ ሰብ ይገድፎ የንፀርፅር ሞ ከላ ኣብ እዚኦም ኢልካ ወፅእ ሕጂ ከምኡ እንዳጎደለ ኸ ኣብ መወዳእትኡ እቲ ባይቶ ዘይምስምማዕ ነይርዎ። እቲ ሕግታት እውን ማለት ሲ ብክኢላታት ዝተነድፈ ሕጊ ኣይኮነን፣ ክመሓየሽ ኣለዎ ዝብል ርእይቶ ነይሩ። ግን ገለ ሰባት ግን ተሪሮም ዝኸዱ ሰባት ነይሮም። ብፍላይ እቶም ኣብታ ነቲንግሃም ካልእ ርእይቶ ዝነበሮም ሰባት ብምሉኦም ኣብታ ናይ ወፃኢ ጉዳይ ትብል ሓንቲ ክፍሊ ዝነበረት ኣብኣ ተኣኪቡ። ሕጂ ኣብታ ናይ ወፃኢ ጉዳይ ኮይኖም ምስቶም ኣብ ኣሜሪካ ዶ ካናዳ ዶ ገለ ዘለዉ ከም ዝብልዎ ንሳቶም ኣብ ኣስመራ ዩኒቨርሲቲ ብሓንሳእ ንምሃር ዝነበርና ሰባትና እዮም ዝብሉ ክኾኑ ይኽእሉ፣ ገሊኦም፣ ኩሎም ከይኮኑ ይኽእሉ። ሕጂ እቶም ናይ ወፃኢ ዘለዉ ሰባት ምስቶም ኣብ ካልእ ዓለም ዘለዉ ሰባት ምስኦም ዘትዮም ኩሉ ነገር ወዲኦም እዮም ጥሎም ነዚኣቶም። እቲኦም ከዓ ኣይንቕበሎ ኢና እዚ ንሕና ዘይሃብነኩም መዝነት ስለምንታይ እሞ ምስራሕ ከሊኦኩምና ኣለዉ። ከም ዝኣምስለ እንትርኽ ነቲ ባይቶ ዳርጋ ኣብ ሓደ ዕፁው መንገዲ በፂሑ። ሓደ ካብቲ ዝፈላልዮም ሽዑ ብዙሕ እዩ፣ ዲሞክራሲያዊ ኣይኮነን ኣሰራርሓ። እዚ ባይቶ እዚ ዘየፅደቆ ባዕልኹም ትውድኡ ኣለኹም። እቲ ዝውድእዎ ከዓ እንታይ እዩ? ዓለም ለኸ ቀልጢፍካ ክንከይድ ኢና። ብመሰረት ሕጊ ናህና እንታይ እዩ? ቅድም ኣብ ከተማታት ዘሎ ባይቶ ድልድል፣ ድሓር ናይ ሃገር ባይቶ ድልድል፣ ካብኡ ናይ ዞባ ናይ ኤውሮጳ ነቕውም፣ ድሕሪ ናይ ዞባ ከዓ ናይ ዓለም ይመፅእ። እዚ ግን ኣብ ነዊሕ እዋን በብመድረኹ ዝኸይድ እምበር ኣብ ሓደ ተርም ብውሱን ጉጅለ ዝውዳእ ኣይኮነን። ነዚ ኩሉ ነጢሮም ኣኮ ምስ በፅሑ ሽዑ ንሱ ጥራይ ኣይኮነን፣ ብዙሕ እዩ። ዋላ እቲ ዝመፅእ ነበረ ገለገለ ሰነዳት እውን ነይሩ። ንኣብነት ሜሞራንደም ኦፍ ኣንደርስታንዲንግ ዝብሎ ነይሩ። እዚ እውን መፅዩ ኣይተተርጎመን፣ ብእንግሊሽ እዩ፣ ከበድ ቃል እዩ፣ ኣምፁልና። ብዝኾነ ህልኽ ነይሩ። ባይቶ ድሓር ክልተ ጠጠው ምስ በለ እሞ ክንሰርሕ ኣይከኣልናን፣ ፀሓፍትን ኣቦ ወንበራትን ይምፁና ተባሂሉ። ኣነ ሕጂ ኣባል ባይቶ ኣይኮንኩን፣ ግን ኣብቲ ነዚ በርሚንግሃም ይምፁና እሞ ክፈርዱና ተባሂሉ መፅዩ። ኣይ ቲንክ ነቶም ዝኸዱ ዝነበሩ ንዕኦም ንድግፍ ይመሲልዎም ነይሩ። ምስ ኣተና ኣነ ከዓ ምስ ካልኣይ ናብኡ ኣቲና ማለት እዩ። ዳርጋ ኣብ 2020 ኣብ ወርሒ ነሓሰ መወዳእታ ኣቲና እዮም። ነቲ ባይቶ ምስ ረኣናዮ እቲ ባይቶ ኣይከይድን። ዋላ እቶም ክነዕሪ ዝመፅና ንባዕልና ከይተበገስና ከለናስ ርኢናዮ። ገለ እንታይ ክብሉና ጀሚሮም? ዋ ንኸይድ ተኮይንና ንኸይድ ናብቲ ናይ ዓለም መርሒና፣ ዘይትኸዱ ተኾንኩም ግን ክንከይድ ኢና። ዋ እሞ ትኸዱ፣ ንሕና ብሓባር ክንከይድ ኢና ናብዚ መፂና እምበር ክንከይድ ኢና ዘይትኸዱ ትኾንኩም ትብሉና እንተኾንኩም ካንጎ ኣይነልክለኩም ኢና። ግን ንኣብነት ኣቦ ወንበር ናይ ለንደን ዝነበረ ከምኣ ኢሉና፣ ንሕና ክንከይድ ኢና፣ ትኸዱ ምሳና ኣይትኸዱን ኣይትኸዱን ግደፎ ኢሉና። ዋ ከይድ ትኾንካ ከይድ፣ ለንደን ኮንካ ከይድ፣ ተዘይኮይኑ ናበይ እቲ ምኻድ? ናበይ እቲ ምኻድ? ኣነፅራ እስከ። ናብቲ ናይ ዓለም ለኸ ሲ ክነቁም ኢና ሓሙሽተ ከተማታት። ሕጂ ነቲ ናይ ዓለም ለኸ ኣይኮነን ተቃውሞ። ንሕና እንታይ ኢና ንዝብል ዘለና? እቶም ባይቶ እንታይ እዮም ዝብሉ ዘለዉ? ዝኾነ ዝግበር ክስታይ ቅድም ምሳና ተረዳድኡ። ምሳና ተረዳዲእኩም እዚ ባይቶ እዚ ከፅድቆ ኣለዎ። ባይቶ ምስ ኣፅደቆ ምስ ተጠመያጠሉ ዝኾነ ክንውስን ንኽእል ኢና። ባይቶ ከይተዘራረበሉ ከሎ ምስቶም ኣብ ካልእ ዓለም ዘለዉ ከማኹም ዝመስሉ ሰባት ወዲእኩምዎ ዘዝመፃኹም ግን ከም ሰነድ ጌርኩም ንዓና ኣይትሃቡና። ውዱእ ነገር ኣይትሃቡና። ንሕና ሲ ተኣዘዝቲ ኣይኮናን፣ ኣባላት ባይቶ ኢና። ስለዚ ክነፅድቕን ከነፍርስን ስልጣን ኣለና እዩ ነይሩ እቲ ክትዕ። ሕጂ እቲኣቶም ግን እንታይ እያ ትረኣዮም ነይራ? ጥራይ ኣብታ ናይ ዓለም ባይቶ ኬድካ ኣብኣ ምስ ኣብታ ላዕሊ ምርኣያ እታ ናቶም ክሳይ ዝነበረት ኣብኡ ዝኾነ ብዙሕ ፍልልይ ነይሩ። ንሕና እውን መፂና ፈትሖ ጀሚርና እንተረኣናዮ ግን ዝእለ ኣይኮነን። ዳርጋ መብዛሕትኡ ናብቲ ውልቃዊ ጉዳይ እውን ኣድሂቡ። ኢንፋክት ኣብ ገሊኡ ክትሪኦ ከለካ ብመደብ ዝግበር ዝነበረ እዩ። ደሓር ብዙሓት ሰባት ገዲፎሞ። እቲ ባይቶ ብከምዚ ተኮይንና ሲ ነንሕድና ምስ ኣሕዋትና ክንበኣስ ኣይኮንናን መፂና ወይ ዘቲና እቲ ባይቶ መስርዑ ሒዙ ይኸይድ ዝብል ክስታያት ነይሩ። ኣብ መወዳእትኡ እውን መፂኡ እሞ እዚ ባይቶ እዚ ዘሎ ሕጊ ብክኢላታት ዝመፀ ሕጊ ኣይኮነን። ነዚ ሕጊ እዚ ከዓ ክኢላታት ነዲፎም ሕጂ ዝመፅእ ዘሎ ባይቶ ግዜኡ ክኢሉ እዩ። ግን ክኢላታት ሕጊ ይንደፉልና፣ ብወከልቲ ናይ ከተማታት ከዓ ይፀድቕ፣ ደሓር ነቲ ሕጊ ትምርኩስ ጌርና ንኸይድ። ምክንያቱ እዚ ሕጊ እዚ ብዙሕ ሉፕሆልስ ኣለዎ። ንስኻትኩም እዞም ናይ ወፃኢ ትበሃሉ ዘለኹም ምስ ኣሜሪካ ዶ ምስ ካናዳ ተራኺብኩም ትእዛዝ ተምፁልና ዘለኹም ከዓ እቲ ኣገባብኩም ተዘይኮይኑ ግን ውዱእ ነገር ንሕና ዘይዘተናሉ ነገር ክመፅእ ኣይክእልን እዩ፣ ኣይከውን እዩ እናተባሃለ ይመፅእ ነይሩ። ኣይተሰማምዑን። ኣብ መወዳእቱ ብዙሓት ሰብ በብውልቆም ነቲ ባይቶ እንዳገደፉ። እቶም ተረፍና ከዓ እዋ እሞ እቲ ካይዳ ክእረም እንዳሓሰብና ከለና ኣጋጣሚ ሓንቲ ዓሚ ኣብ ወርሒ ጥቅምቲ እዚ ናይ ዓለም ለኸ ክነቁም ኢና ዝብል ክስታይ ነይሩ። እቲ ባይቶ ኣይተቐበሎምን። እሞ ክነቁም ኢና ዝብል ነይሩ። ዓሚ ወርሒ ጥቅምቲ እየ ዝዛረብ 2020። ዓመቱ ገይሩ። እወ፣ ሽዑ እውን ኣይሰለጠን። ድሓር ኣብ ሕዳር ክነቁም ኢና ትብል። ኣብ መወዳእታ እታ ንሕና ከም ከተማ ክንወፅእ ዝገደደና ብዙሓት ከተማታት እየን። 12 ነይሮም፣ እንዳጎደሉ እንዳጎደሉ እዮም ከይዶም። ኣብ መወዳእታ ሓንቲ ንሕና ክንወፅእ ዘገደደትና እንታይ እያ ነይራ? ሃንደበት ሓይሊ ዕማም ህፁፅ እዋን ኤርትራ ዓለም ለኻዊ ይኣክል እንታይ ማለት እዩ? ህዝባዊ ፅምዶ ንኣሃዳዊ ስርዓት ትብል ሓንቲ ምስታ ኩናት ናይ ወያነ ሓንቲ መግለፂ፣ ግዝያዊት መሪሕነት ትበሃል ክነቁም ኢና ትብል መፅያ። ምስታ ናይ መሪሕነት ኩናት። ሕጂ እታ ግዝያዊ መሪሕነት እቲኣ ምስ ፈሸለቶ ነዚኣ ኣምፂኦማ። ደሓን ናይ ግዝያዊ መሪሕነት ዘይኮነስ እዚ መን ተኻቲዑሉ? ሕጂ ናይ ምእቋን ዘይምእቋን ኣይኮነ። ከመይ ጌርኩም ከምኡ ትብሉ ኣለኹም? ንሕና ሲ ባይቶ ክንከይድ ተኮይንና መጀመርታ መስርሕ ጉባኤ ክግበር ኣሎ። ነብሲ ወከፍ ከተማ ጉባኤ ክትገብር ኣሎ። ነብሲ ወከፍ ጉባኤ ከተማ ጌራ ወግዓዊ ውክልና ዘለዋ ከተማ ኣይነበረትን። ስጋብ ሽዑ ሲ ብዘይካ በርሚንግሃም ብግቡእ ተወዳዲሮም ዝተወከለት ከተማ ኣይነበረትን። ኣብ ሂደ ይዛረብ ዘሎ ሽዑ እዋን፣ ሕጂ ለንደን ጉባኤ ገይሮም ኣለዉ። ኣብቲ እዋንትን ግን ብዘይካ ከተማ በርሚንግሃም ሰብ ኣወዳዲራ ሽማግለ ዝመርፀት ከተማ ኣይነበረትን። እዚ ኩሉ ክዝረብ። ስለዚ ዓለም ለኻዊ ጉባኤ ቅድሚ ምኻድና ሕግና ንፅፍፍ፣ እቶም ውክልና ናይ ከተማ ብህዝቢ ተወኪሎም ምምፅኡ፣ ተመሊስኩም ግቡእ ጉባኤ ጌርኩም ኣብ ከተማኹም ተመሪፅኩም ከም ብሓድሽ ምፁ። ድሕሪኡ ጥራይ እዩ እቶም ብከተማታት ዝተወከሉ ብጉባኤ ብከተማ ተወኪሎም ዝመፁ ንሶም ጥራይ እዮም ወከልቲ ባይቶ ክኾኑ ዝኽእሉ። ንባይቶ ወኪሎም ከዓ ናብ ዞባ ዶ ናብ ዓለም ክኸዱ ዝኽእሉ። እንተዘይኮይኑ ነብሲ ወከፍ ኣብቲ መጀመርታ በብዝመፀናዮ ነናይ ከተማ ወከልቲ ስለ ዝኾንና ተመሊስና ከዓ ሕጂ ናይ ባይቶ ዓዲ እንግሊዝ፣ ናይ ዓዲ እንግሊዝ ባይቶ ክንከውን ኣይኽእለናን እዩ። ስለዚ ጎ ባክ ጉባኤ ነብሲ ወከፍ ከተማ ጉባኤ ትግበር፣ ጉባኤ ጌራ ወከልታ ትምረፅ። ካብኡ ከመይ ንኸይድ ከዓ ዋዕላ ጌርና ምስ ዓለም ዲኻ ንኸይድ ህዝቢ ወስኖ። ካብኡ ተረፈ እዞም ትብልዎ ዘለኹም ሰባት እዚ ፋሕፋሕ ዘብለኒ። ከምዚ እንዳተባሃሉ ከሎ ሕጂ ምፅእ ኢሎም እዛ ግዝያዊት መሪሕነት ትበሃል ክስታይ ኣቂሞም። እሞ ከምዚ እንድሕር ኮንኩም ንሕና ሲ ንስሙ ኢና ምሳኹም ንኸይድ ዘለና። ሬድዮ ኤረና፣ ናጻ ድምጺ ኤርትራውያን። እዛ ግዝያዊት መሪሕነት ናይ ዓለም ድያ ትምልከት ዋላ ናይ ዓዲ እንግሊዝ ጥራይ? ናይ ዓለም ምስታ ኩናት ናይ ወያነ ክብለኩም፣ ምስታ ኩናት ናይ ወያነ ካብ ሓሙሽተ ሃገራት ናይ ዓለም ሸውዓተ ይመስለኒ፣ ዓዲ እንግሊዝ፣ ክልተ ካናዳን ኣሜሪካን፣ ሓሙሽተ ከዓ ናይ ኤሮጳ፣ ምናልባት ዓዲ እንግሊዝ ኣላ፣ ስዊድን፣ ኖርወይ፣ ኣይፈልጥን እየ፣ ሸውዓተ ሃገራት እየን፣ I don't know። እዛተን ዘለዋ ሓንቲ ግዝያዊት መሪሕነት፣ ዓለም ለኻዊ ግዝያዊ መሪሕነት ይኣክል ገለ ትብል ኣውፂኦም። ኣብ ዓለም እኮ ሸውዓተ ሃገራት ኣይኮናን ዘለዋ። ንሕና እኮ ሰባት ዝመርሑና ኣይኮናን ንደሊ ዘለና። ዋይ ከዓ፣ ዋይ ከ ኣብዛ እዋን እዚኣ ምስታ ኩናት ናይ ወያነ ከ ዝመፅእ ካልእ፣ እሱ እውን ካልእ ጥርጠራ እዩ። ሕጂ ኣብቲ ከምዚ ኢሉ ብዙሓት ከተማታት ወፂአን ኣለዋ ኣብዚ እዋን እዚ፣ ብዙሓት ሰባት ብውልቆም ወፂኦም ኣለዉ። ኣብ መወዳእታ ንሕና ከም ከተማ በርሚንግሃም ዝኾና እዚኣ እንተ ደኣ ኮይኑ፣ እቶም ኣብኣ ዝነበሩ ክልተ ሰብ ናህና ኣብቲ ባይቶ ነበሩ፣ ንሕና ምስዚኦም ክንከይድ ኣይንኽእልን ኢልና፣ ብናይ በርሚንግሃም ደረጃ ማለት እዩ። ንሶም ምስ ወፁ ሓደ ሰብ ተሪፉ ብኣ፣ ደሓር ንሕና ነቶም ባይቶ ካልእ ቅያስ ስደዱ ኢሎምና። ዋ፣ ቅያር ክንሰድድ እንተኮይንና ክልቲኦም ክንሰርሕ ኣይንኽእልን ኣይኮኑን ዝብሉ ዘለዉ። ክንሰርሕ ኣይከኣልናን ብሰንኪ እቲ ባይቶ ካይዱ እዮም ዝብሉ ዘለዉ እምበር ብውልቃዊ ፀገምና ፀጊሙና ወፂና ይብሉ የለዉ። ስለዚ ባይቶ ወከልቱ ምስ ሰዲዱ ምስዛ ናይ በርሚንግሃም ዘላ ሽማግለ ክንደልየኩም ኣለና፣ ኮፍ ኣቢልና ክነዘራርበኩም፣ ክንሰምዓኩም። እንታይ እዩ ደባእ ዘሎ እቲ ባይቶ? ምክንያቱ እዞም ኣባላትና ዝብሉ ዘለዎም ክልተ ኣባላትና ንሕና ግዜ ኣለና ክንሰርሕ ንደሊ ኢና። እቲ ባይቶ ግን ኣየስርሓናን እዩ፣ የስርሓና የለን እዮም ዝብሉ ዘለዉ። ኣቶ ታደሰ፣ እቶም ክልተ ኣባላትኩም ናይ መትከል ፍልልይ ድዩ ኣጋጢምዎም ምስራሕ ዘይከኣሉ ወይ ናይቲ መስርሕ ናይ ኣገባብ? ኩሉ ሓደ እዩ። ሕጂ እንታይ መስለኪ፣ ህዝባዊ ምንቅስቃስ እንተኮይኑ ሓደ እዩ እቲ መትከሉ። ኣብቲ ኣካያይዳ ግን ናይ መትከል ፍልልይ ኣለና እዮም ዝብሉ ንሶም። እቲ ናይ መትከል ፍልልይ ኣለና ከዓ እቲ ዓንተቦ ዝበልኩኺ እዩ። ሓደ ሽማግለ ብሃገር ደረጃ ተወፂኡ ሕግታት ከውፅእ፣ መምርሒ ከውፅእ ብቕዓት ክህልዎ ኣለዎ ይብሉ ኣለዉ። ንሕና ከዓ እዚ ኣካይዳ እዚ ውድባዊ ኣካይዳ እዩ። ስልጣን ከተማታት እየን ዝውንኖ፣ ሽማግለ ኣይውንኖን እዩ። ሕጂ እዚ ናይ መትከል በልዮ፣ ናይ ኣካይዳ በልዮ፣ ድላይ ሰብ ትግቦ። ንሳቶም ግን ናይ መትከል ኣካይዳ ፍልልይ ኣለና፣ ናይ መትከል ከዓ እዩ። ግን ህዝባዊ ምንቅስቃስ እንተኮይኑ ግን ናይ ዓዲ እንግሊዝ ሽማግለ ኣውፂኻ፣ እታ ሰደድናያ ሽማግለ መምርሒ ክትህበና፣ ክትእዘና፣ እቲ ውድብ ኣብቲ ውድባት ዘይንኸይድ ከምኡ እንተኾይኑ። ስልጣን ንሕና ከዓ እንታይ ኢና ካብ መጀመርታ እታ ኣብ ነቲንግሃም ዘጽደቕናያ ስልጣን ናይ ከተማታት እዩ። እዛ ነቑማ ዘለና ሽማግለ ጽላል ደኣ ተወሃህድ እምበር ትውስኖ ነገር የብላን እዩ። ሕጂ እዞም ክልተ ናህና ከዓ ኣብ መወዳእታ እዛ ግዝያዊት መሪሕነት ትብል ምስ ቆመት ንሕና ንፈልጣ ኣይኮነትን፣ እዚኣ ብሻጥር ዝወፀት እያ። እሞ ስርሑ ኢልኩምና እንዲኹም፣ ወክስርሑ ግን ትሰርሕዎ ንገሩና ኢና ኢልናኩም እምበር ወዱ ይበል። ንሕና ግን ዓዲምናዮም ነቶም ባይቶ ብወግዒ ክመፁና ከዘራርቡና ነታ ሽማግለ። እንታይ ኢሎምና ንሶም? ምሳኹም ኣይንዘራረብ ኢና ምስታ ሽማግለ፣ ይፈልጡና እዮም። ምክንያቱ ከም ዘይነሕልፎም ይፈልጡ እዮም። ምስታ ሽማግለ ኣይንዘራረብ ኢና፣ ምስ ህዝብኹም ኣራኽቡና እምበር ምሳኹም ክንሰርሕ ኣይንኽእል ኢና ኢሎም። እታ ናይ ከተማና ማለት ዋ። እሞ እቲ ህዝቢ ንዓና እዩ ወኪሉ። ንሕና ከዓ ምሳኹም ክንዝቲ ኢና፣ ምሳኹም ተዘቲና ምስ ናብ ህዝቢ ምኻድ የድሊ ድዩ ኣየድልን ሽዑ ንሪኦ። ካብኡ ተርፋ ኣብኡ ከለዎም ብድብድቡ ምሳኹም ኣይንሰርሕ ኢና እንተኮይኑ ካልእ ዘረባ እዩ ነይሩ። ብዝኾነ ንሕና እውን ኣይዓንቀፍናዮምን፣ ነቲ ህዝቢ ጉባኤ ንግበር፣ ጉባኤ ጌርና እቲ ህዝቢ ነቲ ህዝቢ ንገሮ ኢልና። እቲ ሓደ ሰብ ምሳና ዝነበረ ካብዞም ትግራይ ትስዕር ዝብል ኣምፂኦም፣ ዋትስኣፕ ገይሩ ገለ ሰባት ሒዙ ከይድዎም። ንሕና ብኾፍና ከይድዎም ንዑ ሒዞም ናይ በርሚንግሃም ወኪሎም ከዓ ኣብቲ ስታይ ኣእትዮሞ ማለት እዩ። ንሱ ገለ ሰባት ክልተ ሰብ ሒዙ ኣትይዎም፣ ንሕና ብሽማግለ ብኾፍ ኢልና ከለና ከምኡ ገይሮም ወኪልና ሰዲዶም ማለት። እዚኣ ሕጂ ምስ ምንታይ ኣዛምድ እያ? እታ መጀመርታ ምስ መፀ ናይ ኣቦ ወንበር ለንደን እንታይ ኢለኪ? ክትከዱ ተኾንኩም ለንደን በይንኹም ለንደን ኮንኩም ኪዱ፣ ምሳኹም ዝኸይድ ሰብ የለን ኢና ኣለና። ሕጂ እንታይ ይገብሩ ኣለዉ? ካብ ኩለን ከተማታት ወከልቲ እክቡ ኣለዉ ማለት እዩ። በይኖም ከይዶም ምታን ከይባል። እቶም ወከልቲ ግን ኮፍ ኢልና ኣለና። ብዋትስኣፕ ስለ ዝኾነ ሓደ ሰብ ናቱ ወኪሉ ምስኦም ከይዱ ማለት እዩ። ብዝኾነ ከምዚ ምስ ኮነ ሽዑ ኩላትና እቶም ብባይቶ ዝወፁ በትን በትን ካብቲ ባይቶ ዝወፀና ሰባት ኣብቲ ከተማታት ከዓ ዝነበርና፣ እዋ ስምዑ እንታይ ኢና ንገብር ዘለና? ባይቶ እንዳረኣናዮ ዝመት ኣሎ። ንሕና ነዊሕ ዓመት ነዚ ህዝቢ ዝነጠፍና ኢና። ነቲ ምንቅስቃስ ስሩዕ ህዝባዊ ቃልሲ ክህልዎ ዝሰራሕና ኢና። እዚኦም ምፅእ ኢሎም ከዓ በታትንዎ ኣለዉ። ነዚ ዓመታት ዝፀዓርናሉ እንታይ ንግበር? መሱቅ ክንብል የብልና። ገለ ነገር ኣካይዳ ክእረም ኣሎ። ንህዝቢ ክነግሮ ኣለና። ህዝቢ ክፈልጥ ኣሎ። ህዝቢ ዓዲ እንግሊዝ ክፈልጥ ኣሎ። ንሕና ክንዲ ስቕ ኢልና በብወገንና ወፂና ሱቕ ንብል፣ ተኣኪብና እቲ ግቡእ መስርሕ ብኸመይ ኣግባብ ክኸይድ ኣለዎ ኢልና ህዝቢ ክነፍልጦ ኣለና ኢልና እታ ኣመሰራርታና ከምዚኣ እያ። በብወገንና ምስ ወፃና ኣብ መወዳእታ ንሕና ተሰጒግና ኢና። እቶም ናይ በርሚንግሃም ካልኦትን ከማና ክህልዉ ይኽእሉ እዮም። ካብትን ካብትን ወከልቲ ሰዲዶም እምበር የለዎም። ካብቶም 12 ከተማታት ምናልባት ብከተማ ደረጃ እንተልዮም ክልተ ወይ ሰለስተ፣ ካልኦት ከምዚ ናህና ዝወሰድዎ ኩሎም ተጠሚሮም ከዓ ኣርባዕተ ወይ ሓሙሽተ ከተማ እዮም ዘለዉ። የብሎም። ዋላ እቶም ከም ዝብለኪ ካብቲ ቀናጭቦም ዝወሰድዎ ድማ እቲ ህዝቢ ኣኪብና ንሕና ብሓንሳብ ቆይምና ተወዳዲብና ማለት እዩ። እታ ኣራሚ ሽማግለ ኣቃውማ ከምዚኣ እያ። ክእረም ኣሎ። እዚ ካይዳ እዚ ንዓመታት ሰራሕናሉ እዩ፣ ንዓመታት ዝፀዓርናሉ። ምፅእ ኢሎም ክዘርግዎ ኣይኮኑን። ህዝቢ ዓዲ እንግሊዝ ከዓ እንታይ ይግበር ኣሎ ክፈልጥ ኣሎ ኢልና ተኣኪብና ተወዳዲብና ህዝቢ ዓዲ እንግሊዝ ብምሉእ ኣኪብና ብዛዕባ እቲ ባይቶ ዝኸዶ ዘሎ ኣገባብ ነጊርናዮም። ናትና ኦልተርናቲቭ ከዓ ብንፁር ገሊፅና። እዞም ባይቶ ዘቑሙ ዘለዉ ናብ ዓለም ለኸ ዝኸዱ ዘለዉ ሰባት ጌጋ ኣይካይዶም። ንሕና ናይ ባይቶ ናይ ኤውሮጳ ክኸውን ኣይተቃወምናን፣ ክቀውም ኣሎ። ናይ ዓለም ባይቶ ክቀውም ኣሎ። ግን ኣገባቡ ከዓ ሓደ ባይቶ ክቀውም እንተኮይኑ ናይ ዓባይ ብሪጣንያ በብከተምኡ ኩለን ከተማታት ነናይ ገዛእ ርእሰን ጉባኤ ኣካይደን ወከልተን ብወግዓዊ መንገዲ ክመርጻ ኣለዎ። ወከልተን ብወግዓዊ መንገዲ ምስ መረጻተን ከተማታት እተን ወከልተን ዝኾኑ ከዓ ናቶም ወከልቲ ገይሮም ናብታ ናይ ዓዲ እንግሊዝ ባይቶ ሰባት እዩ። ሽዑ እታ ናይ ባይቶ ዓዲ እንግሊዝ ዝሰርሓቶ ስራሕ ወግዓዊ ውክልና ሃለዋ፣ ዝሰርሐቶ ስራሕ ከዓ በተን ከተማታት ዘሎ ቸክ ኤንድ ባላንስ እናተሓለወ ይኸይድ። ካብኡ ተሪፉ እዞም መጀመርታ ግዜ ብገለ ዝተመርጹ ሰባት በበትን በትን ዝመፁ ሰባት ውክልና ወግዓዊ ውክልና ዘይብሎም ሰባት ኢሎም እንዳተተኻኽኡ ዝደለይዎ ሰብ እንዳውፅኡ ኣብኡ ዝነበረ ፀርፍን ገለን ነግረኪ ይክእልን እየ። ምክንያቱ ገሊኦም ሲ ክላዋ እንታይ መክሰብ ኣለኒ እዚኦም ዝኸይድ እናበሉ ኢሎም እዮም ወፂኦም ብቕንዕና ዝኣትዉ። ስለዚ ሙሉእ ዓዲ እንግሊዝ ኣኼባ ሰለስተ ኣርባዕተ ኣኼባ ጌርና ህዝቢ ነጊርናዮ። ኣብ ኩሉ ናይ ዋትስኣፕ እዩ ክሳብ 170 180 ተኣከብሉ ኣኼባታት ነይሩ። ሰባት ንኩሎም ባይቶ ዓዲምናዮም። ነቲ ባይቶ ንብሙሉእ ካብ መጀመርታ ክሳብ መወዳእታ ንሕና እዚ ባይቶ ካይዱ ኮፍ ኢሉ፣ ጌጋ ካይድ ኣለዎ። ደገ ክንወፅእ ኣይንደልን ኢና። ናይ ዓዲ እንግሊዝ ባይቶ እዩ። ኣብ ውሽጢ ዓዲ እንግሊዝ ኢና ክንፈትሖ ንደሊ ኢልና ደብዳቤ ነቶም ባይቶ ልኢኽናሎም። ንነፍሲ ወከፍ ኣብዚ ዓዲ እንግሊዝ ኣለዉ ዝበሃሉ ዓበይትን ምሁራትን ሰባት ከዓ እዚ ባይቶ ዓዲ እንግሊዝ ኣካይዱን ከምዝን ከምዝን ከምዝን። ንሕና ግን ህዝባዊ ምንቅስቃስ ክበሃል ከሎ ንሕና ንኣምነሉ እዚ እዩ ዝበልኩ። ከተማታት ብመስርሕ ክኸይድ ኣለዎ እዩ። ስለዚ ኢልኩም ኣቲኹም እዚ ጉዳይ ኮፍ ኢልና ንረዳእሉ፣ እዚ ባይቶ ኣካይዱ ክእርም ኣሎ ኢልና ንብዙሕ ነጊርና። ብዙሓት እውን ሓቅኹም ኢኹም ኢሎም። እቲ ባይቶ ዓዲ እንግሊዝ ግን ምስ እዚኦም ኣይንዝትን ኢና፣ ባዕሎም ዝወፅኦም ኢሉ። ፋክት ንዓና ባዕሎም ደው ኢልና ከለና እዮም ሰብ ሒዞም ከይዶም። ኣይወፀናን። ወግዒ ዝወፀ ሰብ የለን። ካብ ከተማስ ኣይወፀን። ሰይጎምና ዶ ክብለካ ዋላ ገዲፎምና እንዴ። ሕጂ ከምዚ ኢሎም ምስ ከዱ ኣብ መወዳእታ ከዓ ከይዶም ኣብቲ ናይ ዓለም ጉባኤ። ከምዚ ዝነገርካኒ መተካእታኹም ካልእ ረኺቦም። እዋ ብውልቆም እዮም እቶም መተካእታ ካብ ህዝቢ ዝተመርፁ ይኮኑ። ኣብዚ መስርሕ እዚ እቲ ናይ ህዝቢ መረዳእታ ከመይ ኣሎ? ህዝቢ ኸ ንዓኹም ዝድግፍ ዘሎ ዋላ ንዓታቶም? እስከ ሓርፋፍ ሓበሬታ መፅናዕቲ ይብልካን ፍሉጥ እዩ፣ ግን ሓርፋፍ ሓበሬታ ተልየካ። እቲ ህዝቢ እቲ ባይቶ ሰብ የብሉን። ሕጂ እንተሰሚዕክዮ ትማሊ ሓደ ምስቶም መብዛሕትኦም ናይ ባይቶ ዓዲ እንግሊዝ ብወግዒ ምስ መንግስቲ ትግራይ ተፃሚድና ክንሰርሕ ኢና እቶም ወከልቱ እየ ዝዛረብ ዘለኹ። እቲ ባይቶ ክብለካ ከለኹ ኩሎም ኣባላት ከምኡ ርእይቶ የብሉ። I am sure ዝበዝሑ ነዚ ዝቃወሞ እዮም። ብወግዒ እቲ ኣቦ መንበር ዘለዎ ምስ ናይ ህወሓት ናይ መንግስቲ ወከልቲ ተራኺቡ ወግዓዊ ዝኾነ ክስታይ ገይሮም ምስ መንግስቲ ትግራይ ኮይኖም ሰራዊት ናይ ትግራይ ኣብ ኤርትራ ከይዱ ነቶም ኣብ ኤርትራ ዘለዉ ክሪሚናል ዝብልዎም ኣሲሩ ንትግራይ ክወስዶም ንሰማማዕ ኢና ኢሉ ትማሊ ዝወከልዎ ሰብ ተሰሚዕክዮ ኣብቲ ዩቲዩብ ኣለኪ። ብወግዒ ንሕና የስ ኣብ ኤርትራ ዘሎ ኤርትራ ናይ ክሪሚናል መፍረይት ክኸውን የብላን። ሰራዊት ትግራይ ኣትዩ ነቶም ክሪሚናል ኣብ ትግራይ ዘሎ ሓኒቑ ከወስዶም ንሕና ከምኡ ኢና ኢሉ። እዚኣ ሕማቕ ኮት ከይትገብረኒ፣ እቲ ባይቶ ዓዲ እንግሊዝ ብምሉእ ከምኡ ርእይቶ ኣለዎ ኣይኮንኩን ዝብል ዘለኹ። እቶም ከምኡ ኣብታ መሪሕነት ዘለዉ ቀደም ምሳና ዝነበሩ እሞ ክሳዕ ሕጂ እታ ክስታዮም ዘይቀየሩ ግን ከምኡ ርእይቶ ኣለዎም። እቲ ህዝቢ ከመይ ሪኣክት ክገብሮ ኣሎ ካሊእ ህዝቢ ተቐበሎን። ብወግዒ ከዓ ኣይተቐበሎን ክብለኪ ከለኹ ብወግዒ ከዓ ዘይምቕባል ብስምዒትን እዚ ትብሎ ዘለኻ ናይ መን ሓሳብ እታ ንብረት ንዓኻ ወኪልና ኣይኮንካን ከዓ ክብሎ ኣለዎ። ክብሎ እቲ ባይቶ እንተ ደኣ ባይቶ ኣለዉ ኮይኖም ናይ ሓሳብ ናይ ውሽጦም ዘይኮነ፣ እዚ ትብሎ ዘለኻስ ንዓና ወኪልካ ኢኻ፣ ንባይቶ ዓዲ እንግሊዝ ወኪለ ኢሉ ከምኡ ንዛረብ እንዳሃለወ ከሎ፣ እቶም ኣብቲ ባይቶ ዘለዉ ሰባት ስቕ ኢሎም ዝሰምዑ እንተኮይኖም፣ ዋላ ብስምዒት እንተይተቐበሎ ተቐቢሎም ኣለዉ። ብወግዓዊ ወኪሎም ኣቢሉ ዝተዘርበስ ወግዓዊ ልሳን ናይቲ ባይቶ እዩ ኢኻ ትብለን ዘለኻ ኣቶ ታደሰ? የስ፣ ብወግዒ ኣነ ባይቶ ወኪሉኒ እዩ ምስ መንግስቲ ትግራይ ክሰርሕ ኢሉና ትማሊ። ተስሚዕኪ ኮንኪ? ኣብ ተፈታዊ ቶክ ሾው ከምኡ ኢሉ፣ ኣብቲ ምስዚ ሓደ ናይ ኣክቲቪስት ናይ መንግስቲ ትግራይ ወኪል ኣክቲቪስት ብዛዕባ ዘሎ ምስኦም ወፂኦም ከምኡ ኢሎም። እቲ ከምኡ ዝበለ ባይቶ ነይሩ፣ ሕጂ ባይቶ የለን ግን ወኪሎም እዮም። ወኪሎም ኣይወከልናካን ኣይበልዎን። እዚ ትብሎ ዘለኻ መርገፂ ናይ ኣይኮነን ኣይበልዎን። ብዝኾነ ግን ንሕና ከም ሚሽን ናትና እታ መወዳእታ እንታይ? ብመግለፂ ክሳብ ዘይፈረሰስ ወግዓዊ መግለፂ ናቶም እዩ ዝብል እምነት እዩ ዘለካ? ክሳብ ወግዒ ሓሲኻ ኢኻ ውረድ ከውርድዎ ከሎ ካልኦ ከሎ ዋላ እቲ ኣቦ ወንበር እኮ ይኸይዱ ተኣኺቦም ንሕና ምስኹም ክንሰርሕ ኢና ኢሎም። ኣብ ዝሓለፈ እዋን ሚሳይል ጌርና ንኤርትራ ክንድብድባ ኢና ኢሎም። ዋ ከምዚ ዝብል ሰብ እንተ ናይ ህዝቢ ወኪል ኮይኑ ሲ እቲ ህዝባዊ ባይቶ እንታይ እዩ? ምናልባት እንታይ እቲ ህዝባዊ ሽማግለ ዝበሃል? ንሕና ሓደ ሰነድ ኣለና ንህዝቢ ክነቕርቦ ድልዋት ኢና። ኣቶ ታደሰ፣ ከም ዝመስለኒ እታ ቀንዲ ዝፈላለየትኩም እውን ኣብዛ ጉዳይ ናይ ትግራይ ዝተመርኮሰት እያ፣ ሓቀይ? ብመሰረቱ እቲ መፈላለይና እቲ ዲሞክራሲያዊ ኣካይዳ ዘይምዃን እዩ። እታ ናይ ትግራይ እውን ዲሞክራሲያዊ ዝኾነ ዘተ ተኻይድሉ ባይቶ እንተትኸውን ባይቶ ኣይቅበሎን እዩ ንኸውን። ዝበዝሐ ሰብሲ ኣይቅበሎን እዩ። ግን ነዚኣ እታ ሕጂ እታ ናይ ትግራይ ኣፈላሊና ኢለ ከይዛረብ፣ እታ ናይ ትግራይ ኣብኣ ከላ ዘይኮነት እቲ ኣካይዳ እዩ። ሰብ ኣሚኑ ኩላትና ዝበዝሐ ሰብ እዚ ኣረኣእያ እዚ ቁኑዕ እዩ ኢሉ ኣሚኑሉ ተዝኸውን ንሕና እውን ኣራሚት ኢልና ኣይምወፀናን ምገደፍናዮ ምኸዱ። እቲ ገባብ ግን እቶም ከምኣ ዝበሉ ዝወሓዱን ህዝቢ ዘይዘትየሉን ምዃኑ እዩ። ሕጂ እታ መስርሕ እዚኣ ጥራይ እያ ክብለኪ ከለኹ፣ እታ መሰረታ ግን እታ ዲሞክራሲያዊ ኣገባብ ዘይሓለወ ምዃኑ እዩ። ሓደ። ካልኣይ፣ ህዝባዊ ምንቅስቃስ ህዝባዊ ደኣ እዩ እምበር፣ ህዝባዊ ምንቅስቃስ ህዝቢ ናይ ሓንቲ ሃገር ምስ መንግስቲ ናይ ካልእ ሃገር ኣብ ሽርክነት ኣይኣቱን። ባይቶ እንተሰሚዕኪ ዋላ እቲ ናይ ዓለም ባይቶ ጽምዶ ሓደ ጸላኢ እዩ ዝብል። እንታይ ማለት እዩ ሓደ ጸላኢ? በረኣዮም ጸላኢና ህግደፍ እምበር ወያነ ኣይኮነን፣ ምስ ወያነ ተባእሱና እዩ። ምስ ወያነ ክዕረቑ ግን ምስ ብልጽግና በኣሱ ኣለዉ፣ ምስ ኣምሓራ በኣሱ ኣለዉ፣ ምስ ካልኦት በኣሱ ኣለዉ። ካብ ሓደ ጸላኢ ሓሙሽተ ጸላኢ ገይሮም ኣለዉ። ስለዚ ሓደ ጸላኢ ዝበሃል ሓሶት። ካልኣይ ጽምዶ፣ እንታይ ጽምዶ? ዋቲ ፖለቲካዊ ጽምዶ እንታይ? ፖለቲካዊ ጽምዶ ዝበሃል እንታይ? ህዝቢ ኸ ናይ ሓንቲ ሃገር ምስ ፖለቲካዊ ውድብ ወይ መንግስቲ ናይ ካልእ ሃገር ይጻመድ? ውድብ ራይ ውድብ ተኮይኑ ናይ ርሑቕን ናይ ቀረባን ስትራቴጂ ኣሎ። ኣበይ ኸይድ ኣበይ ጠጠው ኢሉ ይፈልጥ። ህዝቢ ከካብ ገዛና ከይድና ንእከብ ሰባት እንተ ደኣ ምስ መንግስቲ ናይ ገለ ናይ ትግራይ ጥራይ ኣይኮነን፣ ናይ ስዑድ ዓረብ መንግስቲ ድዩ፣ ናይ ሱዳን ውድብ ድዩ፣ ናይ ጅቡቲ ውድብ ድዩ፣ እንተ ደኣ ህዝቢ ናህና ናይ ህዝቢ ኤርትራ ወኪል ምስዚኦም ዝጻመድ ኮይና ኣይናህናን እዩ። ትራይተርስ ብስም ህዝቢ ከምኡ ገብሩ ኣሎ። እዚ ክድዓት እዩ። ህዝቢ ናይ ዝኾነ ትኹን ሃገር ምስ ዝኾነ ይኹን ፖለቲካዊ ውድብ ናይ ካልእ ሃገር ኣይሰምርን። መሰረታዊ ፍልልይ እውን እዚ እዩ። መሰረቱ እኳ እቲ ኣካይዶም ዘይዲሞክራሲያዊ ተኾነ ዝፈላለየና፣ እዚ እውን ከም ሓደ መፈላለዪ ነጥቢ ኣለዎ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምፂ ኤርትራውያን። ሕጂ እተን ዝፈላለያኹም ነገራት ኣቶ ታደሰ ኣብ ክልተ ነጥብታት እዩ። ሓደ እቲ መስርሕ ዲሞክራሲያዊ ኣይነበረን፣ ትገባብ ብባይቶታት ካብ ከተማታት ካብ ታሕቲ ተወኪሎም ዝመፁ ዝተሃንፀ ኣይኮነን። ካልኣይ ከዓ ህዝባዊ ምንቅስቃስ እምበር ፖለቲካዊ ውድብ ኣይኮነን። ናይ ይኣክል ምንቅስቃስ ምስ ካልእ ሃገራት ዘለዉ ውድባት ሓቢሩ ክሰርሕን ከይሰርሕን ዝውስን ኣይኮነን፣ መሰረቱ ጌጋ እዩ ኢኻ ትብል ዘለኻ። እሞ ነዚአን ንምእራም ዘቐመጥኩመን መተካእታ ሓሳብ እንታይ እየን? ንሕና ዘቐመጥናዮ ሓሳብ መሰረቱ ንሱ እዩ። ነቲ ንህዝቢ ዓዲ እንግሊዝ እውን ነቶም ኣብ ዓዲ እንግሊዝ ዘሎ ህዝቢ ጥራሕ ዘይኮነስ እቶም ኣክቲቪስት ዋላ እቶም ምሁራት ሰዲድና ኣለዎም እዩ። ነቶም ዓበይትን ክእርሙ ክእሉ ዝብሉ ብደብዳቤ ሰዲድና ኣለዎም፣ ዋላ እቲ ባይቶን ሰዲድና ኣለዎም። ነብሲ ወከፎም እንታይ ኢና ንብል ዘለና ንሕና ሕጂ? ነብሲ ወከፍ ከተማ ዘለዉ ደለይቲ ፍትሒ ተኣኪቦም ይዘትይሉ፣ ዛረብሉ፣ ደሓር ጉባኤ ገይሮም ወከልቶም ይምረፁ። ሕጊ ብክኢላታት ይንደፍ፣ ብወከልቲ ናይ ነብሲ ወከፍ ከተማታት ከዓ ሓደ ን2 ዓመት ዘካይድ ሕጊ ይንደፍ። ብመሰረት እቲ ሕጊ ከዓ ከክልተ ዓመት ይንደፍ፣ ይኽለስ ማለት እዩ። ብኸምዚ ባይቶ ነብሲ ወከፍ ከተማ ባይቶ ተቕውም፣ ካብ ናይተን ከተማታት ወከልቲ ከዓ እንደገና ካብኦም ተመሪፆም ከዓ ናይ ዓዲ እንግሊዝ ባይቶ ይቕውም። እቲ ናይ ዓዲ እንግሊዝ ባይቶ ሕጂ መሰረቱ ስልጣን ናይ ከተማታት እዩ። ከምኡ ኢና ከዓ ተሰማሚና ነቲንጋ እዚ ክኽበር ኣለዎ። ሕጂ ኣብ ክንዲ ናብ ዓለም ምጉያይ ነዘን ተሪፈን ዘለዋ ከተማታት ኣብ ሙሉእ ዓዲ እንግሊዝ ዘለዋ ከተማታት ብዝተኻእለ መጠን እቲ ዝቐውም ባይቶ ኩለን ከተማታት ናብ ከምኡ ዝፅምበራሉ መንገዲ የተባብዕ፣ ኣይግድድን እዩ፣ የተባብዕ። እንታይ ኮንኩም ይሕግዝ። እዚ ብከተማታት ተወኪሉ ዝመፅእ ሰብ ብዲሞክራሲያዊ መገዲ ህዝቢ ዝወከሎ እወ። ከምዚ ዝሓለፈ ዝተገብረ እንተ ደኣ ጽምዶ ምስ ህወሓት ኮይንና ንኢሳያስ ንእለዮ ወይ ንህግደፍ ንእለዮ እንተ ኢሉኸ ትቕበልዎ ማለት ድዩ ንስኻትኩም? ብህዝቢ ስለ ዝተወከሉ እቶም ከምኡ ውሳኔ ዘሕለፉ? ነቲ ህዝቢ ኢኺ ኣብ ኮሽን ተእትውዮ፣ ነቲ ህዝቢ ኤርትራ ኣብ ደገ ዘሎ ንዑ ኮሽን ተእትውዮ ዘሎ። ህዝቢ ኤርትራ ሲ ዝብ ደገ ዘሎስ ምስ ወያነ ኮይኑስ ናብኡ ከዓ ዝበዝሐ ድምፅስ ከምኡ የድምፅ ዶ ኢኺ ትብል፣ ትብል ሕቶኻ ንኣኻ ሓተኪ እየ። ምክንያቱ እቲ ኣብ ደገ ዘሎ ኤርትራዊ ፓርት ኤንድ ፓርሰል ናይቲ ኣብ ኣስመራ ዘሎ ኤርትራዊ እዩ። ሰራዊት ናይ ካልእ ሃገር ናብ ኤርትራ ኣትዩ ንብረትናን ኣዴታትናን ከባሳብስ ዝደሊ ሰብ ዶ ይበዝሕ ኢና ክንዛረብ ትብልዮ ዘለኹ ሕቶ ክመፅእ ነዚ ኢኻ ትሓት። ሕጂ ኣይመፅእን እዩ። ናተይ እንተ ደኣ ብግቡእ ብውክልና ዝኸደ ሰብ ኮይኑ ሰራዊት ናይ ካልእ ሃገር ናብ ውሽጢ ሃገር ክኣቱ ዘፍቅድ ሰብ ኣዝዩ በፃብዕቲ ወይ ከዓ ካልእ ሚሽን ዘለዎ እዩ። ብዘይ ቃል ዓለም ካልእ ተልእኾ ዘለዎ ተዘይኮይኑ ከምኡ ዝሓስብ ሰብ ዳርጋ የለን ክብል እየ ዝኽእል። እዚ ክኸውን ዘይክእል እዩ። እንተ ደኣ ዲሞክራሲያዊ ኣገባብ ብግቡእ መፅዩ ትብልዮ ዘለኹ ክኸውን ኣይክእል። እቶም ዝወከልኩሞም ነዚ ጉዳያት እዚ ናብ ህዝቢ ይመልስዎ ድዮም? እቶም ንኣብነት እቶም ወከልቲ ካብተን ከተማታት፣ ንኣብነት ብወከልቲ ከተማታት እንዲ ክቐውም እቲ ባይቶ ናይ ዓዲ እንግሊዝ ንበሎ፣ ከምዚ ዓይነት ጉዳያት ናብቲ ህዝቢ ናብ ከተማታት መሊሱ ዝዝትየሉ ኣገባብ ኣለዎ ድዩ? መስርሕ ኣለዎ ድዩ? እወ፣ እቶም ወከልቲ ከተማታት ኣብኡ ምስ ከዱ ንናይ ከተሞም ርእይቶ ደኣ እምበር ንናይ ውልቆም ርእይቶ ኣይውክሉን። ከምዚ ኣመስ ኮንትሮቨርሻል ሕቶ ክመጽእ ከሎ ናብቲ ከተማ ተመሊሶም ምስ ከተምኦም ዘትዮም ነቲ ናይ ከተምኦም ርእይቶ እዮም ዝዛረቡ እምበር ናታ ከተማ ዘይትድግፎ ናቶም ርእይቶ ክወስዱ ከምኡ እዩ። እቲ ሕግና ከምኡ እዩ። ዋላ ድምፂ ክወሃብ ከሎም ብከተማ። ስለዚ ሰራዊት ናይ ካልእ ሃገር ናብ ኤርትራ ይእቶ ዝብል ሰብ ክበዝሕ እዩ እንተኢልና ነቲ ህዝብና ኢና ኮሽን ንገብሮ ዘለና። ከምዚ ትብለ እንደለኻ እቲ ስልጣን ነቲ ህዝቢ ኢኻ ትህብዎ ዘለኹም። ሙሉእ ሙሉእ ኣብቲ ህዝቢ እንተኾይኑ እቲ ስልጣን ከዓ ዝሓሸ ዲሞክራሲያዊ መስርሕ ይመስል እሞ እቲ ህዝቢ ኸ ተረዲእዎ ኣሎ ድዩ? በቲ ትገብሮ ዘለኹም ጎስጓስ ከመይ ይስዕበኩም ኣሎ? ስልጣን ናይ ከተማታት እዩ። ከተማታት እየን ዝውስና ኩሉ። ህዝቢ ንሕና ዝከኣለና ብዙም ስለ ዝኾነ ክሳብ ሕጂ ዘሎ ሎክዳውን ብዙም እዩ ጸኒሑ። ብዙም ብዙሕ ሴሚናራት ኣካይድና ኣለና። እናጸዋዕና ዋላ ካብ ዓለም እውን ጸዊዕና ኣዘራሪብና ኢና። እቲ መርገጺና ኣነጺርና ኢና። ንመርገጺና ህዝቢ ኣይፈልጦን እዩ ኣይብልን እየ። እቲ ኣብዞም ዘይኣቱ ኣኼባታትና ዘይኣቱ ኣይፈልጥን እዩ። እቲ ኣብዞም ዝኣቱ ዝከታተለና ሰብ ግን ብምሉእ ይፈልጥ እዩ። እቶም ባይቶ ፈልጡ እዮም። እቶም ዓዲ እንግሊዝ ዘለዉ ዓበይቲ ሰባት ከዓ ኣጸቢቖም ይፈልጡ እዮም። መርገጺና ፈልጦ እዮም። ሕጂ እቲ ተሪፉ ዘሎ ኣክሽን ምውሳድ። ንኣብነት ኣብዚ ኣነ ዘለኹ ከተማ ብዙሕ ሰብ እዩ ዝቕመጥ፣ ኣሽሓት ሰብ እዩ ዝቕመጥ። ክትግምቶ ኣይትኽእልን ኢኻ፣ ብጣዕሚ ብዙሕ ሰብ እዩ፣ ኣሽሓት። እቲ ዝእከብ ግን ካብ 100 ሰብ ከማን ኣይበዝሕን እዩ። እቲ መጀመርያ ይቑር 200-300 ዝኾኑ ተኣኪቡ ነይሩ እምበር፣ ሕጂ እሞ ክንደይ ሰብ እከብ ከም ዘሎ ከማን ኣይፈልጥን እየ፣ ግን ብጣዕሚ ውሑድ ሰብ እዩ ዝእከብ። እዚኦም እንተተወከሉ ሲ ነቲ ህዝቢ ናይ ህዝቢ ናይ ዘለናዮ ከተማ ድምፂ ይውክሉ ድዮም ክበሃል ዶ ይከኣል እዩ? ሕጂ ናይ ብሓቂ እቲ ህዝቢ ከይሳተፍ ኣሎ ድዩ? ብቁፅሪ ማለት እየ። ድምፂ ናይቲ ህዝቢ ክትብልዎም ትኽእል ዲኹም? ብቁፅሪ ክረአ ከሎ እንታይ መስለኪ፣ እቲ ሰብ ኣብዚ ክመፅእ ከሎ ዝተፈላለየ ድሕረ ባይታ ኣለዎ። ኣብዚ ምስ መፀ እውን ብዙሕ ዝውጥጦ ነገራት ኣሎ። ስለዚ ኩሉ ሰብ ኣብቲ ፖለቲካ ይነጥፍ ማለት ኣይኮነን። ገሊኡ ስድሩ ንዓዲ ክኸይድ ዝደሊ ኣሎ፣ ገሊኡ ስራሕ ዝውጠጥ ኣሎ። ኣብ ቃልሲ ከዓ 3 ሚልዮን ኣብ ኤርትራ ስለ ዝነበረስ 3 ሚልዮን ኣብ ቃልሲ ነይሩ ማለት ኣይኮነን። ኣብዚ ከተማ ንኣብነት ኣብ ሓደ ነፍሲ ወከፍ ከተማ ካብ 100-200 ሰባት እንተተኣኪቦም እንተተዛሪቦም፣ እቲ መልእኽቲ ከዓ ናብ ኩሉ በፂሑ እቶም ሰባት እንተዘይመፂኦም፣ እቶም ዝመፁ ግን ኣብዚ ምጥንቃቕ ዘድልዮ እንታይ እዩ? ንኩሉ ወገናት ናይቲ ሕብረተሰብ ዝጥርንፍ ኸውን። ነዚኣ ኢና እታ ቀንዲ ንሕና ንሰርሓላ ዘለና እዚኣ እያ። ብከምኡ ገባብ ዝተፃረየ ሽማግለ እንተኮይኑ ነቲ ከተማ ዘይውክለሉ መንገዲ የለን። ምክንያቱ ኣብታ ከተማ ዘለዉ ኣብ ቃልሲ ክነጥፉ ዝደልዩ ሰባት ንኩሎም ነቶም ኣብቲ ናይ ቃልሲ ቦታ ዘለዉ ሰባት ክጥርንፎም እንተኽኢሉ ነታ ከተማ ጠርኒፉ ኣሎ ማለት እምበር ኣብ በርሚንግሃም 5-6,000 ዋላ 10,000 ክኸውን ይኽእል ህዝቢ እንድሕር ኣልዩ ካብዚኦም 3,000 ክመፁና ክንፅበይ ንኽእልን ኢና። ካብዚኦም እሞ 100 ጥራይ እንተተኣኪብኩም ከ ወኪል ናይቲ ህዝቢ ናይታ ከተማ ክትበሃሉ ትኽእሉ ዲኹም? እዎ እሞ ንዓኩ እየ ዝብለክ ዘሎ። እቶም 100 መፂና ዘለና እንተ ደኣ ንኩሎም እቶም ኣብ ቃልሲ ክነጥፉ ዝደልዩ ሰባት ንውክል ኮይንና ንውክል ኢና። ምክንያቱ ዘይንውክል ግን መኣስ እዩ? ነቶም ኣብ ቃልሲ ክሳተፉ ዝደልዩ ንዕኦም ዘይንውክል እንድሕር ኮይንና ናይ ውሱ እንተ ደኣ ኮይኑ ወኪል ክንብላ ኣይንኽእል ኢና። ነቶም ኣብ ቃልሲ ክሳተፍ ይኽእል እየ፣ እጃመይ ከበርክት ይኽእል እየ ዝብል ሰብ 100 ሰብ ጥራይ እንድሕር ኮይኑ ግን እሞ እቲ ካልእ ኣብ ገዝኡ ኮፍ ኢሉ ዘሎ እንታይ ንግበሮ? እዚ ማለት ውክልና ክበሃል ከሎ ናይቲ ኣብቲ ቦታ እቲ ዝነጥፍ ዘሎ ውክልና እዩ። ህዝባዊ ግንባር ውክል ክንብል ከለና እኮ 100,000 ሰራዊት 300 እዮም ዝውክሉ፣ ግን ተወኪሎም መፅኦም። እታ ብንፅር እታ ውክልና ናይ ከተማ ክዛረብ ከሎ ከዓነ ኣብታ ከተማ ንዘለዉ ኣብ ናይ ቃልሲ ቦታ ክሳተፉ ኣብ ደንበ ፍትሒ እጃመይ ከበርክት እየ ዝብሉ ሰባት ንዕኦም ክሳብ ዝወከልና ወከልቲ ናይ ከተማ ኮይና ንከይድ ንኽእል ኢና። ንዓኣቶም ግን ንገለ ገዲፍካ ንገለ ትወስድ ተኾንካ ግን ወከልቲ ናይቲ ከተማ ክትኮን ኣይትኽእልን። 5,000 ከተማ ሰብ እንድሕር ኣልዩ 5,000 ሰብ ተኣኪቡ ክመፅእ ካብዚኦም እኮ እቶም ፍርቆም ናይ ህግደፍ እዮም። ወይ እቶም ፍርቂ እቶም ክተረፉ ከዓ ሳይለንት ማጆር ኣብ ፖለቲካ ክነጥፉ ዘይደልዩ እዮም። ገሊኦም እውን ዋላ ኤርትራ ባዕላ ድያ ትፈልጥ ድሕሪ ሕጂ ዝብሉ እዮም። ንሕና ወከልቲ ናይቶም ኣብ ቃልሲ ክነጥፉ ዝደልዩ ሰባት ናቶም ወከልቲ ኢና፣ ናይ ኩሉ ህዝቢ ንብል። ናይቶም ኣብ ቃልሲ ክነጥፉ ዝደልዩ ሰባት ግን ንዕኦም ግን ክትውክል ኣለካ። ካብ መርገፂና እንታይ እዩ? እቲ ኣብ ቃልሲ ክነጥፍ ዝደሊ ሰብ ክውከል ኣለዎ እዩ። ሕራይ። እቲ ኣብ ቃልሲ ክነጥፍ ዘይደሊ ኣብ ገዝኡ ኮፍ ዝበለ ዝሓሚ እንተኮይኑ ግን ኣብ ኣኼባ ዘይመፅእ ንዓልካ እንተዘይመፀካ ኮይኑ ግን ገዝኡ ከይድካ ኣሲርካ ከምዚ ናይ ህግደፍ ዝገብሮ ኣብ ኣስመራ ብካልኦት ኣውፂእካ ኣይተምፅኦን ኢኻ። ኣቶ ታደሰ፣ እዚ ትጠቕሰለይ ዘለኻ ሽግር ኣብ ካልኦት ከተማታት ዳርጋ ሙሉእ ዓለም ዘለዉ ኤርትራውያን ኣጋጢሙ ዘሎ ሽግር እዩ እሞ ናይ ጀርመን ንራኸብ ኣለና ትብለኒ ነርካ እሞ ምስቶም ከማኹም ሽግር ኣጋጢሞም ዘለዉ ኣብ ሙሉእ ዓለም ዘለዉ ትገብርዎ ዘለኹም ርክብ እንታይ ውፅኢት ረኺብኩምሉ? ሶፋር ሕጂ ምስ ጀርመን ኢና ተራኺብና ዘለና። ዳርጋ ኣብ ሓደ መደምደምታ በፂሕና። ኣብዚ ዝብለክ ዘለኹ መትከላት ተረዳዲእና ኣብኡ ክንሰርሕ ተረዳዲእና ኣለና። ኣብ ካልኦት ሃገራት ዘለዉ እውን እዚ ናይ ቃልሲ ናይ ህዝቢ ምብርባር ንብምሉእ ህዝቢ ምብርባር መስርሕ ክነበራብሩ ስለ ዘለና ኣብ ክንዲ ሕጂ እውን ካልኣይ ግዜ መበራበሪ መፂና ዝጭወ ንሕና ኣብ ካልኦት ሃገራት ዘለዉ ክፅንበሩና ተፀንቢሮም ከዓ ብሓባር ንህዝቢ ከመይ ጌርና ብሓደ ንዕስሎ በብከተማ በብሃገርና ማለት እዩ ክንዝቲ እሞ ፅባሕ ንግሆ ስቕ ኢልካ በብዝመዝን በዚ ዝመፀ ምናልባት ብዙሕ ጠርጠራታት ኣለና። ምትእትታው ኣሎ፣ ናይ ወያነ ኣሎ፣ ናይ ህግደፍ ምትእትታው ኣሎ፣ ንሪኦ ኣለና ብጭቡጥ። ካብ ከምዚ ዝኣመሰለ ምእታው ክንድሕን እዚ ምንቅስቃስ እዚ መስሩዕ ስሩዕ ናይ ህዝቢ ኮይኑ ዝኸደሉ መንገዲ ክንፈጥር ምስ ጀርመን ዳርጋ ጽቡቕ ሓደ ሓባራዊ መረዳእታ በፂሕና ኣለና። ካልኦት ክፅንበሩና ዝደልዩ ሃገራት እውን ኣለዉ፣ ግን ወግዓዊ ስጋዕ ዘይኮነ ክዛረብ ኣይደልን። በዚ ኣጋጣሚ እዚ እውን ካልኦት ሃገራት ኣብዚ እቲ ዝጀመረ ናይ ህዝቢ ምንቅስቃስ ሓቀኛ ናይ ህዝቢ ምንቅስቃስ ኮይኑ ክኸይድ ከም ዘለዎ በብዘለናዮ ሃገራት ክንሰርሓሉ ኣለና። እዚ ባይቶ እዚ የለን፣ ናትና ኣይኮነን፣ ተጠሊዑ ፅምዶ እብል ኣሎ። ተስፋ ቆሪፅኩም ዲኹም እቲ ንምእራም ዝሓሰብኩሞ ተበግሶ ፈፂምኩም ዲኹም? ሕጂ ካብዚ ባይቶታት ናይ ዓዲ እንግሊዝ ናይ ይኣክል ናይ ዓዲ እንግሊዝ ባይቶ ቆይሙ ዘሎ ተስፋ ቆሪፅኩም ኢኹም ጠቕሊልኩም መተካእቱ ኢኹም ትሓስቡ ዘለኹም ዋላ ናይ ምዕራቕ ወይ ፍታሕ ናይ ምምፃእ ዕድል ኣሎ? ንሕና ኣብቲ መወዳእታ ሰለስተ ኣርባዕተ ደብዳቤ ብዙሕ እዩ ደብዳቤታት ሰዲድና መወዳእቱ መልሲ ምስ ሰኣና ናይ መወዳእታ ሕቶ ሓቲትና ካብ ጅንዳሓር እቲ ንዖም ተፀቢና እዮም። ንሕና ሓቂ ነዊሕ 8 ወርሒ 9 ወርሒ ተፀቢና እዮም። መወዳእታ ዝኾረዩ እዮም ምስ ተባሃለ ከምታ ኢሳያስ ነዞም 15 ዝበሎም ዝኾረዩ እዮም መልሶም ምስ ኮነ ካብኡ ንደሓር ኢና ንሕና ሕጂ ኣብ ደገ ክንወፅእ ጀሚርና። እቲ ይኣክል ክብለካ ከለኹ ሕጂ እዞም ባይቶ ዓዲ እንግሊዝ ክብለካ ከለኹ መብዛሕትኦም እቲ ባይቶ ኣካይዳ ሕጉሳት ኣይኮኑን። ንሕና ሕጂ ናህና ባይቶ ኣይኮናን ክነቕውም። ኣብ ኤርትራ ሓደ ህዝቢ እዩ ዘሎ፣ ሓደ ህዝባዊ ምንቅስቃስ ከዓ እዩ ዘሎ። ሕጂ እውን እቲ ናይ ምእራም ምንቅስቃስ ኣሎ። እቲ ነካይዶ ዘለና እውን ነቲ ማእዝን ናይቲ ህዝባዊ ምንቅስቃስ ማእዝን ክነስተኻኽል ደኣ እምበር ንሶም ከይዶም ካልእ ህዝባዊ ምንቅስቃስ ምቋም ኣይኮን። እቶም ኣብኡ ዘለዉ ሰባት ዝበዝሑ ምሳና ዝሰማምዑ እዮም። ነዚ ዝብሎ ዘለዉ እዞም ትሪኦም ዘለኻ 10 ግዜ ሓንሳብ ሚሳይል ክንድርቢ ኢና ነስመራ ዋላ ንገለ ኣስመራ ዘለዉ ወያነ ከይዱ ሓኒቖም ከምፅኦም እዩ እዚ ዝብል ርእይቶ ኣሎ። እቲ ባይቶ ከምኡ ርእይቶ የብሉን፣ ግን ኣብ ውሽጦም ተበላሊዖም ተበላሊዖም እቲ ውሳኔ ሓቀኛ ህዝባዊ ምስ ገበርዎ ንሕና ናብኦም ንፅምበሮም ምሳና ዘቲና ሓደ ክንገብሮ ኢና፣ ዘቲና ሓደ ክንገብሮ ኢና። ሕጂ እቲ ምስኦም ዘለና ርክብ ንግዚኡ ኢና ንኸይድና ዘለና፣ እቲ ንሳቶም ክሳብ ትበላልዑ ሓደ ኣብ ሓደ መደምደምታ ስጋዕ ዝበፅሑ እምበር ህዝባዊ ምንቅስቃስ ኮይኖም ክሳብ ዝኸዱ ኣካልና እዮም፣ ኣካሎም ከዓ ኢና። ንሕና ካልእ ንገብረሉ መንገዲ የለን። ሓደ ህዝቢ እዩ፣ ሓደ ህዝቢ ከዓ ሓደ ዓይነት ምንቅስቃስ ኮይኑ እዩ ብሓደ ተንቀሳቂሱ እዩ ዝኣሊ እምበር ናህና ካልእ ምንቅስቃስ ካልእ ህዝቢ ክነፈጥር ኣይኮነን። ግን እቲ ክንገብሮ ዝግባኣና ግን ጌርና ኢና። ምስኦም ክንሓብር ኩሉ ደብዳቤታት ሰዲድና ኣብ መወዳእታ እውን ነጊርናዮም። ስለ ዝኣበኹምና ደገ ክንወፅእ ኢና ኢልና ነጊርናዮም። ደገ ከዓ ንወፅእ ኣለና። ናይ ህዝቢ ርእይቶ ሲ ፍሉጥ እዩ ዝብል ርእይቶ እዩ ነይርካ እሞ ብጭቡጥ ጎስጓስ ዲኹም ትገብሩ ዘለኹም? ብምንታይ ዓቂንካዮ? ንስኻ ከዓ ክተነፅረለይ። ሕጂ ሳርቨይ ጌርካ ሓደ ሳይንቲፊካል ድዩ ሓደ ምንቅስቃስ ገይረ ክብለኪ ይክእል እየ፣ ግን ንረኽቦም ኢና። ዋላ እቶም ኣብቲ ባይቶ ዘለዉ ብዙሓት ሰባት ብውልቂ ንራኸብ ኢና። ርእይቶኦም ከምዚ ናህና እዩ፣ ልክዕ ከምዚ ናህና እዩ። ዋላ እቶም ሽማግለታት ኣብኡ ዘለዉ ብዙሓት ምሁራት ዘለዉ ንራኸብ ኢና፣ ልክዕ ከምዚ ናህና እዩ ርእይቶኦም። ነዚ ናህና ኣይቃወሞን እየ። ንዕኦም ግን ጉድለት ኣሎ እሞ ኣብኡ ኮንኩም ደይትእርምዎ። ኣብኡ ደኣ እሞ ክእረም ስለ ዘይክእል ኮይና ወፂና። ሕጂ ንሳቶም ሕጂ እንታይ እዩ ክሳብ ሕጂ ክርእይዎ ፀኒሖም፣ ሕጂ ግን ግልፂ ኮይኑ። ምክንያቱ ሲ ብግልፂ እንተ ደኣ ናይ ትግራይ ሰራዊት ኣብ ኤርትራ ኣትዩ ንህዝቢ ኤርትራ ኣባሳቢሱ ዝተሰርቀ ንብረቱ ክመልስ፣ ኣብ ኣስመራ ናብ ኤርትራ ዘለዋ ደቂ ኣሕዋትና ክዕምፅን ገለን ዘፍቅድ ባይቶ እንተ ደኣ ሓቂፎም ዝኸዱ ኮይኖም ኣይመስለንን። ንግዚኡ ስጋብ እቲ ግዜ ሕልው ኾኑ መታን ከይበኣሱ ከይፈናጨሉ እንተዘይኮይኑ ኣነ ከም እምነተይ እዚ እምነተይ ብውልቂ ንረኽቦ ሓበሬታ ከዓ ንሱ እዩ ዝመልክት። ብዘይካ ውሑዳት እቶም ቀደም ኣብቲ ባይቶ ነቲ ባይቶ ዝፈናጨሉ ሰባት ገዲፍካ እዚኦም ከዓ ሰባት እዮም። ፅባሕ ንግሆ እቲ ከተማ በብሓደ ክሰጎም ሰጎሙና ኣሎ። ገሊኦም ክሰጎም እዩ። እቲ ህዝቢ ከዓ ሓቀኛ ባይቶ ክተክል እዩ። ምስቲ ሓቀኛ ዝትከል ባይቶ ግን ኣለና። ንሕና እናልካ ትዛረብ ፀኒሕካ እሞ ኣቶ ታደሰ፣ ሕጂ ንስኹም ብፍኑው መገዲ ትራኸቡ ሰባት ዲኹም? ቅርፂ ኣለኩም ድዩ? ሽም ኣለኩም ድዩ? እስከ ብኣኣ ክንውድእ ኢና፣ ካልእ ዝተፈለየ ነገር ተዘይብልካ። እወ፣ ንሕና ክብል ከለኹ ባይቶ ዓዲ እንግሊዝ ሓሙሽተ ከተማ ድዮም ገሊኦም ዘለዉ ሕጂ ናይ ባይቶ ዓዲ እንግሊዝ ኢሎም ኮይኖም፣ እቶም ሓሙሽተ ከማን ከምዛ ዝበልኩኺ ካብቲኣ ፍንጭል ካብቲኣ ፍንጭል ኢሎም ዝኸዱ እዮም። ብግቡእ ዘለዎም ሲ ከምኣ እዮም። ካብቲኣ ከም ዝበልኩኺ ተካይዶም ምናልባት ናይ ለንደን ብዙሓት ክኾኑ ይኽእሉ እዮም፣ ከምኡ ናይ ሊድስ እውን ብዙሕ ክህሉ ይኽእሉ እዮም። ካልእ ግን ከምዚ ውልቀ ሰባት ዝወሰዱ እዮም የብሎምን። ንሕና ግን ዳርጋ 10 ገለ ከተማታት ኢና ንውክል። እዞም ኣራሚት ሽማግለ ንብል። ኣራሚት ሽማግለ ህዝባዊ ምንቅስቃስ ዓባይ ብሪጣንያ ንብል። ኣራሚት ሽማግለ ክንብል ከለና ግን ኣራሚት ነቲ ኣካይዳ ናይ ባይቶ ንሱ ክእረም ኣለዎ ኢና ንብል ዘለና። ኣራሚት ነዚኣ እያ። እቲ መትከሉ ኹን ኣካይድኡ ኹን መስርሑ ክእረም ኣለዎ። ዝጸንሐ ጌጋ እዩ ንብል ኣለና። ኣቶ ታደሰ፣ ኣገዳሲ ትብሎ ነጥብታት እንተዘይረሲዕካ ክንውድእ ኢና። ኣብዚ ቀንዲ ጸገም ኮይኑ ዘሎ ኣነ ህዝባዊ ብኩራት እዩ። ህዝባዊ ብኩራት ኣሎ። ኣብ ህዝባዊ ምንቅስቃስ ህዝቢ ኣክቲቭ ክሳተፍ ኣሎ። ንሕና እዚ ንሕና መርገጺ ክንነግር ከለና ንኩሎም ምሁራት ሰዲድና ኣሎ። ኩሎም ተቐቢሎሞ። ኣክሽን ዝወሰደ ሰብ የለን። ንሕና እንታይ ተጸቢና? እቶም ዓበይቲ ምሁራትን ሽማግለ ሃብሙ ካባኹም፣ ሽማግለ ካባኹም ካቡ። እንታይ ኢኹም ትብሉ ዘለኹም? እዚ ኮነ ህዝቢ፣ ንሕና እውን ኣካል ናቱ እያ። እቶም ኣብቲ ንሰናይ ድሌት ኣብቲ ደንበ ፍትሒ ዘለዎ እየ ይዛረብ ዘለኹ ኢሎም ነቲ ጉዳይ ኣጻርዮም፣ እሞ እዝን እዝን እዚኦም ሓቆም ኣለዉ፣ ንሕና ተጋጊና፣ ተጋጊኹም ክብልዎም፣ እንተዘይኮይኑ ኣጽቅጥ ኣጽቅጥ እዚ ህዝባዊ ብኩራት ክጠፍእ ኣለዎ። ምኽንያቱ ኣብ ሙሉእ ዓለም ዘለና ኤርትራውያን ኣብቲ ጉዳይና ጓኖት ንኸውን ኣለና። ዳሕራይ ከኣ ተባኢሶም፣ ተባኢሶም። ገለ ሰባት እሞ ሓደ ሰብ ኣብቲ ይበኣስ፣ ተባኢሶም ክላ እዚኦም ጸልካዮም፣ ጸልካዮም ገገዝኡ ከፍሉ። እዚ ክእረም ኣለዎ እየ ዝብል። ንሕና ከኣ ሕጂ እውን መርገጺና እንታይ እዩ? ነፍሲ ወከፍ ከተማ ጉባኤ ገይሩ፣ ብጉባኤ ተወኪሉ ዝመጽእ ንኹለን ከተማታት ዝጥርንፍ፣ ንኹሎም ደላይ ፍትሒ፣ ንኹሉ ደላይ ፍትሒ እየ ዝዛረብ ዘለኹ። ብሃይማኖት ድዩ፣ ብዓሌት ድዩ፣ ብኻልእ ድዩ፣ ንኹሉ ዝውክል ኣብ ደንበ ፍትሒ ኢደይ ከእቱ እየ ዝብል ሰብ ኣብተን ከተማታት ክውከል ኣለዎ። ብኸምዚ ኩሉ ሰብ ሓደ ደርማስ ዝኾነ ናይ ህዝቢ ምንቅስቃስ ክነካይድ ንደሊ ኣለና። ኣከብ ዝኣምን ሰብ ከኣ በብዓዱ፣ በብከተምኡ፣ በብሃገሩ ይስራሓሉ። እቲ ብኩራት ክጠፍእ ኣለዎ። ብኩራት፣ ህዝባዊ ብኩራት ሱቕ ትርጉሞ፣ ኩላትና ሱቕ ተኢልና ሱቕ እዩ። ተደኪርና ክንነብር ኢና ማለት እዩ። ኣብ ሙሉእ ዓለም ዘለኹም ከኣ በብዘለኹሞ ሓቀኛ ጥርናፈ ናይ ህዝቢ ምንቅስቃስ ክንገብር ንበገስ። ነዚ ዘሎ ኣካይዳ ንኣርሞ፣ ንነጽሎም ኣይኮንኩን ዝብል ዘለኹ፣ ንስጎጎም ኣይኮንኩን ዝብል ዘለኹ፣ ንኣርሞ እዩ። ንሕና እውን ምእራም እዩ እምበር ምስጓግ ወይ ከዓ ምፍንጫል ኣይኮነን። ሕጂ እውን ደጋግሞ ኣለኹ 10 ሳዕ። ንሳቶም እውን ነቶም ሕማቕ ኣረኣእያ ዘለዎም ኣሊኻ ኩሎም ኣካል ናቶም ኢና ንሕና፣ ኣካል ናህና ከኣ እዮም ንሶም። ግን በዛ ዝበልናያ መንገዲ ብክኢላ ዝተነድፈ ሕጊ፣ ብወከልቲ ዝጸደቐ ሕጊ ጌርና እንተኣለ፣ ኣከብ 2 ዓመት ሪቫይዝ ዝገበር፣ ነፍሲ ወከፍ ከተማ ጉባኤ ጌራ፣ ብቕኑዕ ጉባኤ ወከልታ ትመርጽ። ከምዚ ጌርና ከኣ ኣትሊስት ነዚ ዘሎ ህዝባዊ ብኩራት ናይ ህዝቢ ነባራብሮ። እቶም ኣብ ሙሉእ ዓለም ዘለኹም ስቕ ኢልኩም ዘለኹም ዓበይትን ምሁራትን ከኣ ነዚ ተንቀሳቐስሉ ኢድኩም ኣእትዉ። ኣብዚ ጉዳይ እዚ ኣይንስርሓሉ፣ ሓቢርና ንስራሕ። ኣብ ሙሉእ ዓለም ዘለኹም ነዚ ናህና ኣካይዳ ክትሰማምዑ ወይ ከኣ ሓቢርና ንሰርሕ ኢና፣ ህዝብና ብኡ ክንጎስጉስ ኢና ትብሉ ዘለኹም፣ መታን እቲ ኣሰራርሓና ማዕረ ክኸውን ምሳና ክትረኽቡና ትኽእሉ ኢኹም። ኣቶ ታደሰ ኪዳነ ካብ በርሊንግሃም ዓባይ ብሪጣንያ፣ ንዝሃብካኒ መብርሂ ብልቢ የመስግን። የቐንየለይ፣ ክብረት ይሃበለይ። ክቡራት ሰማዕቲ ሬድዮ ኤረና፣ ምስ ኣቶ ታደሰ ኪዳነ ዝገበርክዎ ዘተ ኣብዚ ተወዲኡ ኣሎ። ዳግም ብኻልእ መደብ ክምለሰኩም እየ። ሰናይ ቅነ። የቐንየለይ ሓረጉ።